حبرة أوروبا ندقى في يوكرين زوعل 54 بليون دولار أصدقهم. سلام دعنا هبلي زخبركم تملكتنا معد زينا كابس عد جميرو نابخم كبليو معد زينا نمرحو نازريت بريحو حبيركم كتصنحي فلما حاصرت زيناتات بايتو كالتزبي اواجه تصوان توسختي 4 اوارح نخناوح وسينوم اتبايتو مبلساسي عمس زبن السراح قداماي فولي اخيبو اساليطلهم ابت اخيبا بيت مخرج منيسترات 28 حمله 2015 عام تمرت ابز قبروا اخيبا سلام دحنتن حزب المحلاو زوصو اواج قصري 1299 ازبار 2015 منوح زقربه وسانه مرميرو صديقهم بمسارة زي اتتنبيرو زنبر اواج بخلطه تقاومو 3 دمص تاقبو بابزح دمصي ن4 اوارح نخنا واحد صديقهم سممعنات بريتوريا لعل زخونه يخون قداي تقبراو ملاش يدل خبل قلقالوت كومنيكيشن منقستي افليتوم تقلقالوت ابزوتو مقلتي حوحات بسومون زوتو مقلتي سممعنات بريتوريا نكخبر محتاتو منقست فيدرال بعمقات كمستملكتو قليتوم ابا سمين ايثيوبيا تفدرت اقم زلاقنت مفتاح عند مفتح سممعنات بريتوريا ملو بملو تقبراو مقبار مخانو منقست فيدرالي بصنوع عمن زبلاء تمقلتي بس دما منقست فيدرال كاب مبقس يجميرو خساب حزولو قوام حادن زي الوطن كمزخونه قليتوم منقستي فيدرالاوي ديمقراسياوي ريبابليك ايثيوبيا سممعنات بريتوريا خابق قوام حالفو تقبراو منقسقاسون غيريو ناقبراون يركبيلوم منقست فيدرال نسلام بوليتيكاوي مفتحن متحوارن زلو قوام زقلت قدم سممعنات بريتوريا جميرو خمزخونه زحبرت مقلتي سراويت مكلخالنا بكتما مقاله كياتو زتقبران سلام عدل المهاب كمزخونه بريهم دحر سممعنات دما بافا قباي بايتو كالتزبيز تمرحه امرارحه استفلاليات كالات زركبو الجله ناب كل تግራይ زلاخه መንግስት ፌደራል ይخبل زقلت مقلتي من سلام እንዳትሰርሑ ዘለው ንጥፈታቱን ወሲኹ ሓቢሮም اب قداماي مفارق عامت 2016 عام تمرت اب عود قطبان دبلوماسين تمزغبو صيتات عود ميديان كوميونيكيشنن لعل قدا ابركيتو يخبلو منستر قلقالوت كوميونيكيشن دكتور لغساتلو غليطوم حبراو غبايت كالات عود ميديان كوميونيكيشنن قلقالوت كوميونيكيشن منغستي اب كتما اداما يسلطالهم دكتور لغساتلو اذا عامت ببركو زركب عود ميديان كوميونيكيشنن بستودبا منغدي ناب سراح زاتول يلوم بزحلفو 6 اوارح منغستي امتاب زغبرلهم 5 عودتات قطبا بزحات زعقبو سراحتي مفصامم حابيروم كم صبصاب قلقالو زينا ايثيوبيا ኢትዮጵያ ምስ አባላት ብሪክስ ዘለዋ ቁጠባው ምትሕባራት ነኺራ ከም ትቕጽል ዋና መሓዳሪ ሃገራዊ ባንኪ ኢትዮጵያ ኣይተማም መምህረቱ ኣፍሊጦም ብኣይተማም መምህረቱ ዝተመርሐሉ ካብ ሩስያ እናተኻይደ ዝርከብ ቀዳማይ ኣኼባ ኣባል ሃገራት እናተሳተፈ እዩ ኣይተማሞ ጎና ጎነ ተኣኼባ ምስ ተወከልቲ ፌደሬሽን ሩስያ ደቡብ ኣፍሪካ ህንዲ ብራዚልን ቻይናን ኣብ ክልቲኡ ጉዳያት ተዛትዮም ኣብቲ እዋን ዘተ ድማ ኢትዮጵያ ምስተን ሃገራት ኣብ ዓውድታት ምትሕባር ቁጠባ ዘለዋ ርክብ ንምዕባይ ቆራጽ ከም ዝኾነት ኣይተማም መምህረቱ ገሊጾም ኣብ ዓውድታት ንግዲ ኢንቨስትመንትን ቱሪዝምን ርክባት ንምጥንኻር ከም ዝስርሑ ተወከልቲ ተን ሃገራት ምግላጾም እውን ካብ ሚኒስተር ጉዳያት ወጻኢ ዝረኸብናዮ ሓበሬታ የረድእ مبل 15 فيستيفال ባህሊ ከተማ አዲስ አበባ ኣብ ሆቴል ጊዮን ተኸፊቶም እቲ ፌስቲቫል ባህልታትና ምፍላጥ ስብራትና ምጽጋን ዝብል መሪ ሐሳብ ዘለዎ ከም ዝኾነ ድማ ተሓቢሮም ቢሮ ባህሊ ኪነ ጥበብን ቱሪዝምን አዲስ አበባ ዘሰናድኦ እንትኸውን ካብ 24 ጥሪ ጀሚሩ ክሳብ 26 ጥሪ 2016 ዓ.ም ከም ጸንሕ ድማ ተገሊጾም ምጥያሽ መንደር ባህል ብሄር ብሄረሰባትን ህዝብታትን ሓዊሱ መነባብሮ ሃይማኖታዊ ስርዓት ምስንዳ ባህላዊ ምግብን መስተን ኣብቲ ፌስቲቫል ክቐርብ እዮም ተባሂሎም
لوق حكمنا دبوب كوريا نشدوش هتانات أب هوسبيتال تقران بسانات أقلقلوت حكمنا متبحت البقيرون اتقوجل لوق 15 أبلا زلوون تخون أبت هوسبيتال نزركبو أب أوان وليد حمام لبن زقات أمام هتانات حكمنا بمهاب نحموش معلتات أنحيد كم زقبرة تقليجهم سبيشاليستن حلافي يونيتن حكمنا متبحت لبن أف لبن دكتور أبب بزابه اتوم حخايم أبوش تعدي كوهاب زهولو قلقالوتات متبحتي كم زهابو تزاريبهم بزرزر ناب زحزنا يوم قدات حليفنا أبا كللة تقرأ عودة تريزم ناب تقدم يلوزنا برو ملك أحمد لاس توادى دزعر كل زيغان سبت إحتى أقالاتن كم زحتت بيرو تريزم تخلل قاليتهم بيرو وقعو مرها قبري مخفات مبات إحبات أحت بمكاد عودي نملع عال ناب من قصاصات يركب بريو برهانة وصخلهم كم كلهم عودسات بمخنيات كينات تهاسيو صنحة توريزم تقرأي دحري اتسترخب سلام داقم نخحوي بيرو توريزم كلل تقراي منقسقاس مجمارو يذكر بفلاي دما ابزي تتحزب بجت عمت توريزم تقراي نملعال بزعبا استسرحو وانيناتن زولو منقسقاس بصحت عدن بزملكت ني تي في تقرينيا بسلكي مبرهي زعبا دايركتور ركب حزبي بيرو توريزم كلل تقراي اثيوبيا حلوف اتو بيرو كاب 18 كساب 21 تحساس قلت شحن 16 عامة مرت ملعال وقعوي مخفات توريزم كم زكايده أزخ خيرانين تحت عد خريقوه زلت أجمعات كسبتوه أو حديث دمات في لايك أتود عدي أتن في إنزل له قد ما سنة عنوا ناي دقيم كان يمحوي سرح مسرح علموا سرحتن دا سرحنا أنيشنا لايك أبزي واحد حساس قال على 10 شهور منتصف على 10 حدا نزل ورقيني في داقم ناي مخفات ناي توريزم قناتات أوفشالي كفيفنا يوئنا بعلو ناي فيدرال أقالات استرخبوه مثلا سالي ناي تقرأي مرارحان زملكتهم أقالات كعولة 10 شهور منتجمرنا ناي ريئو كينينغوي كأداقم ناي مخفات سرحتي سرحنا إنا كم مبرهي اتن دايركتور أبت زنبرة مرها قبي داقم مخفات توريزمن مباصح بصحة عدن استفلاليا تكالات مرغب تحفاش وش تعدن بصحتن زحازة قعزو تسهليت ايو بفلاي كاب بعل حدار تسون أخصوم جميرو ناوشتن نايدقن بصحتي نابتاكلل زبصحلو بايتا ناتا محايشة يمس مهلاو ويزرو إثيوبيا العلانين نزم بقس قيرنا بقال خلاطات كلهم مبصح لزي نخقل نعتم عنوة تزوجهم زبهالو كان بعنا نقاش لا ناي وقرو بزين نبقى تغيرو بركزو الأكلات كجوبلي وتغيرو نزي شقيبون زمان سالي أو كبابي قرعتها وننتقلت في أولا ما أنت فيدرال ساتفو غيرنا إلى أنا مبقات أما ترخيو نيرا طاب ثلاثة زور زخون كفصفنا العدتات المقصودة تحت عدي كجوبلي وتغيرو لازم علي زي أمنتا يمك ريو تجيرو تزلو صح عنوات بتمساسا دي زلو بركي خا حليفو خاص زلو سلام من مسحب متشوف كم زخنا نفالت القناتات يونيرو
ስለዚህ ብዕሉ ከፊትና የሚና ከፊቶም እዮም እዞም በጻሕቲ ዓድታት ጀመሩሉ ኩነታት ኣሎ ናይ ኣክሱም ናይ ሕዳፃን ተጀሚሩ ድሕሪ ከዓ ከምቲ ዝበልክዎ ድሕሪ ናይ ዳግም ናይ ምፅፋት ኩነታትና ብርክት ዝበሉ በጻሕቲ ዝመፅሉ ኩነታት እዩ ዝኒሄ በጻሕቲ ክንብል ከለና ፃዕዳ ጥራሕ ኣይኮነን ወይ ከዓ ፈረንጂ ጥራሕ ኣይኮነን ተወዲ ዓዲ እውን እንትኾነ ናብ ዓዲ ዝመፀሉ ዝበፅሕዎ ዘሎ ጉድኣት ዝርኤሉ ነቲ ጉድኣት ዝሕዊ ስራሕ ኣብቲ ዝነበሮ ሓድሽ ነገር ምፍጣር ዘይኮነስ ግን ተናእሰ ኣብቲ ዝነበሮ ኩነታት ንክምለስ ኩሉ ወዲ ዓዲ ዝሰርሓሉን ዝንቀሳቀሰሉን ኩነታት እዩ ትሰርሕናዮ ስራሕ መበገስ ጌርና ዝተፈላለዩ ሚድያታት ካልኦት ናይ ኢትዮጵያ ሚድያታት እውን ተሳትፍሉ ኩነታት ነይሩ እዩ ኣብታ ክልል ዝነበሩ ቱር ኦፕሬተራት ወይ ድማ መራሕቲ ዑደት ናብ ዝሓሸ ምንቅስቃስ ስራሕ ይምለሱ ኣለው ከም መብርሂ እተን ዳይሬክተር ርክብ ህዝቢ ብምኽንያት እቲ ዝተፈጠረ ኩናት ሆቴላት መዕረፋ ኣጋይሽን ሎጃትን ጉድኣት በፂሕወን ብምንባሩ ወነንቲ ሕድሳትን ጽገናን ኣካይዶም ግልጋሎት ንኽጅምሩ ጻዕሪ ይካየድ ምህላው ዝተዛረባ እተን ዳይሬክተር ርክብ ህዝቢ ቢሮ ቱሪዝም ክልል ትግራይ እቲ ዘፈር ናብቲ ዝነበሮ መልክዕ ክምለስ ዝተዋደደ ስራሕ ዝተፈላለዩ ኣካላት ብፅሒትን ኩሉ ዜጋን ኣገዳሲ እዩ ዝብል መልእኽቲ ኣመሓላሊፈን ኣለዋ ዝምልከቶም ብዙሓት ዝጠየቕናዮም ፕሮጀክትታት እውን ኣለዉ እዮም ፌደራል ካልኦት ደገ ዘሎ ኣካላት ሕዞን ቶሎ ሓዊ እንተኮይኑ ናይ መንግስቲ በጀት ጥራሕ ስለዘይስራሕ ብርክት ዝበሉ ፕሮጀክትታት ተቐሪፆም ሕቶታት ቀሪቦም ኣለዉ ናብ ዝምልከቶም ተስፋታት ዘለዎም ኣለዉ ተግባር ግና ኣይተጀመረን ተግባር ንሪኦ እዩ ዝኸውን ግን ድማ ነዚ ንምሕጋዝ ብርክት ዝበሉ ኣካላት ድርጅታት ዝሕሻ ኣወንታዊ መልስታት ይህቡ ኣለዉ እሞ ምስኦም ከይንና ናብ ተግባር ክንኣቱ ኢና ንሓስብ ዘለና ዓብዪ ድጋፍ የድሊ እዩ ከም መንግስቲ ከም ውልቀ ሰባት ከም ሰብ ሃብቲ ከም ዲያስፖራ ኣብዚ ጉዳይ እዚ እንተዘይተሳትፎም ኩሎም ዝነበረ ኩነታት ዘይክምለስ ይኽእል እዩ እሞ ስነ ሕወት ስራሕ ናይ ኩሉ ኢትዮጵያዊ ዜጋ እዩ ኢልና ኢና ንወስድ ዘለና ኢትዮጵያዊ ክንብል ከለና ዝተፈላለዩ ብርክ ዘሎ ተመሳሳሊ ብግሊ ዝተወደበ ክኾን ይኽእል እዩ በዓል ሃፍቲ ክኾን ይኽእል እዩ ናይ ኩሉ ምርብራብ ዘድሊ ናይ ቱሪዝም ስራሕ ናይ ውሕዳት ሰባት ወይ ናይ ቢሮ ስራሕ ኣይኮነን ናይ ኩሉ ርብርብ ዝጥይቕ ስለ ዝኾነ ኣብቲ ጉዳይ ንሱ ትኩረት ሂብና እንዳሰርሕና ኢና ዘለና ኣብ ማእኸላይ ክልል ኢትዮጵያ ልዕሊ 147,000 ሄክታር መሬት ዝተዋደደ ስራሕ ተፋሰስ ልምዓት ንምውጋን ይስራሕ ምህላው ተገሊጾም ኣብቲ ክልል ናይ 2019 ዓ.ም ስራሕቲ ምዕቃብ ሓመድን ማይን ኣብ ፍሉይ ወረዳ ጠምባሮ ብዕሊ ተጀሚሮም ንጸብጻብ ሓምራዊት ብርሃኑ ደሃብያሲ ኣብ ማእኸላይ ክልል ኢትዮጵያ ጠምባሮ ወረዳ ነበርቲ ቀበሌ ጋይቻ ከም ዝገልጽዎ ቅድም ክብል ንሓለዋ ሓመድን ማይን ዝውሃብ ጠበተ ዝተሓተ ብምንባሩ መሬት ሕርሽኦም በውሕጅ እንዳተሓጸበ ኣብ ፍርያት ኣሉታዊ ጽዕንቶ ከም ዘሕደረ ይዛረቡ ሕዚ ግና ዝተዋደደ ስራሕ ልምዓት ተፋሰስ ተግባራዊ ብምግባሩ ስነ ምህዳር ተኸባቢ ናብ ቀደም ትሕዝትኡ ምምላሱ ይገልጹ በጎርፉ የተነሳ መሬት እየተጠረገ ወደ ይሄዳል በሰንከ ሑጅ ሐመድና ተሸርሸረ ይኸይድ እዩ በሰንከዚ ፍርያትን መፍረያነትን ዝባሃል ነገር አይህልዎምን እቲ ከባቢ እምነ ጥራሕ ኮይኑ ሰባት ዝገሙሉ ዝነበረ ሃሩር ዝነበረ ከባቢ እዩ እዚ ተፋሰስ ምስ ጀመረ ግና ምህርቲ እንዳወሰኸ መጽኢ ዘሎ ከዚህ በፊት መሬቱ በጎርፍ ተጋላጭ ነበረ ቅድሚ ሕዚ እቲ መሬት ንውሕጅ ዝተቃልዐ ነይሩ ሕዚ ተፋሰስ ካብ ጅምር ግና መሬትና ካብ ውሕጅ ድሒኑ ዝተፈላለዩ ፍልስታት ተተኺሎም ነፋሻማ ኮይኑ ኣሎ ርእሰ ምምሕዳር ክልል ማእኸላይ ኢትዮጵያ እንደሻውጣሰው ኣብቲ ክልል ዝተዋደደ መርሃ ግብሪ ልምዓት ተፋሰስ ብዕሊ ኣብ ዘጀመረሉ እዋን ከም ዝገለጽዎ ኣብቲ ክልል ፍርያትን መፍራይነትን ንምድንፋዕ ምስ ተፈጥሮ ዘለና መስተጋበር ምምዕባል ይድሊ ክብሉ ተዛሪቦም ተፈጥሮ እንክብካቤ ይፈልጋል ተፈጥሮ እንደ ልጅ ነው ልጆችን ስናሳድግ ተፈጥሮ ክንክን ይደልዩ ልክዕ ከም ቆልዓ እዩ ህፃናት እንትንዕቢ ተኸታተልና ዕቤቶም ንምልከት ተፈጥሮውን ክንክን ይድልያዩ ተፈጥሮ ክንከናኸን ተዘኪኢልና ኩነታት ክለዋወጥ ይኽእል ተፈጥሮ ክንክን ተስኢና ገጽ ክትከልእ ትኽእል እዚ እውን ብዙሕ ግዜ ኣብ ሃገርና ርኢና ኢና بمعارك رسم محدار التحبابار اللمعات قطر كلاسترن حلاف بيرو حرشات كلل ايتو عثمان سرور بوغنو ابتكلل ابي 2016 عام تمرت نازل تكبروا صراحه تفاسس لمعات
እኹል ምድላዋት ተገይሩ ናብ ተግባር ከም ዝተኣተወ ገሊጾም 47,000 ሄክታር መሬት በላይ የሚሸፍኑ ልዕሊ 147,000 ሄክታር መሬት ዝሽፍኑ 1,300 ንኡሳት ተፋሰስ ንምልማዕ ሸቶ ተታሒዙ እዩ ዝተፈላለዩ እርከን ዓይነታት ውሕጅ መከላኸልትን ማይክሮቤዝን ምጽጋንን ምህናጽን ስራሕቲ ክስራሕ እዩ ሚኒስተር ዴታ ሕርሻ ፕሮፌሰር ኢያሱ ኤልያስ ቅድሚ ሕዚ ምብዳም ተኸባቢ ብዘስዕቦ ጸገም ንዝበጽሕ ጽዕንቶ ንምክልኻል ስራሕቲ ዕቀባ ማይን ሓመድን ብቆራጽነት መስራሕ ይግባእ ኢሎም ተፋሰሶችን ከውሃ አካላት ጋር በተለይም ከግድቦች ጋር ከምንጮች ጋር ተፋሰስ ምስ አካላት ማይ ብፍላይ ምስ ግድባት ፍልፍላት ማይ ምስ ላዕለዋይ ተፋሰስ አራህብካ ተሊምካ መምራጽ ነተስተመረጸ ድማ ቦታ ምፍላይ ካርታ መስራሕ ብጣዕሚ ድላይ እዩ እዚ ጉዳይ ህልውና ምዃኑ ፈሊጥና ብፍሉይ ጠመተ ነዚ ስራሕ ክንሰርሖ ኣለና ኣብ ዝቕጽሉ 25 መዓልትታት ንዝካየድ ዝተዋደደ ልምዓት ተፋሰስ ውፅኢታዊ ንምግባር ወፍሪ ምጅማሩ ዝጸብጸበ ጉዳያት ኮሚኒኬሽን መንግስቲ ማእኸላይ ክልል ኢትዮጵያ እዩ ኩናት ዓድዋ ብዓወት ንኽዛዘም ግደ ደቂ ኣንስትዮ ቀሊል ዝበሃል ከም ዘይነበረ ድርሳናት ታሪክ የረድኦም እተጌ ጣይቱ ዝነበረን ብልሓትን ክእለት ውሳነን ኣብ ታሪክ ልዑል ቦታ ሒዙ ተሰኒዱ ይርከብ ኣብ ዓወት ዓድዋ ግደ መሪሕነት እተጌ ጣይቱን ተሳትፎ ደቂ ኣንስትዮን ዝደስስ ጸብጻብ ሙሉ ብርሃን ግርማይ ሰናዲ ኣላ ንከታተል ወረርቲ ወፃኢ ዓዲ ብምክልኻል ዝለዓለ ተሳትፎ ኣመራርሓ ዝነበረን ጣይቱ ብጡል نحاس 1832 ዓመተ ምህረት ኣብ ከባቢ ወሎ የጁ ከም ዝተወለዳ መረዳእታታት ይሕብሩ ኣብቲ እዋን ዝነበረ ባህሊ ንደቂ ኣንስትዮ ብዝፈቅዶ ትምህርቲ ክእለት ምንባብን መጽሓፍን እውን ተኸታቲለን እየን ወይዘሮ ጣይቱ መበራብዓይ ዝኾኑ በዓል ቤተን ዳግማዊ ሚኒሊክ ምስ ተመርዓ ማዕረግ እተጌ ረኺበን እየን እተጌ ጣይቱ ናይ ባዕለን ዝተዓጠቐ ሰራዊት ኣብ መምራሕን ኣብ ዝተፈላለዩ ዘመቻታት ኣብ ቅድሚት ኮይነን ብምስታፍ ዝፍለጣ ጀግና ጓል ኣንስተይቲ እውን ከም ዝነበራ ድርሳነ ታሪካት የልዕሉ እተጌ ጣይቱ ብጡል ብዛሓፍት ወጻእተኛታት ከይተረፈ ብዛዕባ ዝነበረን ቆራጽነትን ጀግንነትን ብፍላይ ድማ ሓይሊ ጣልያን ንምክልኻል ካብቲ ምድላዋት ሒዘን ክሳብ እቲ ኩናት ዝነበረን ተጋሎ ብዘደንቕ ኣግባብ ተጻሒፉለን እዩ ሃጸይ ምኒልክ ውዕሊ ውጫለ መፍራሶም ስዒቡ ምስ ተወካሊ ጣልያን ብዝተፈጠረ ዘይምርዳእ ብኽብሪ ሃገረይ ተመጺኻ ነቲ ኩናት ጽባሕ ጀምሮ ብምባል ዝነበረን ቆራጽነትን ጀግንነትን ክእለት ውሳነ ኣርኤን እየን ኣብ ኩናት ዓድዋ እውን 3000 ዝኾን ናይ ባዕለን ወታደራት ሒዘን ኣብ ቅድሚት ብምምራሕ ታሪክ ዘይርስዑ ተጋሎ ምፍጻም ከም ዝኽኣላ ይግለጽ ተጠናኺሩ ኣብ መቐለ ዝተሰርሐ ምሽግ ጣልያን ምፍራስ በዘይ መኻሉ እተጌ ጣይቱ ቀዲመነት ቦታ ክጽንዓ ገበራ ድሕሪዚ ወታደራት ጣልያን ዝጥቀምዎ ማይ ምዕዛው ከም ዝከኣለን ከም ዘይከኣለን ምስሊቀ መኳስ ኣባተ ተዛተያ ዝሓዝኦ ትልሚ ናብ ተግባር ንምቕያር ካብ ሃጸይ ምኒልክ ፍቃድ ብምሕታት ትሽዓተ ዝኾኑ ወታደራት ሊኢኸን ወታደራት ጣልያን ዝጥቀምሉ ፍልፍል ማይ ካብ መሰረቱ ብምዕዛው ን15 መዓልቲ ብዝተገበረ ሓለዋ ወታደራት ጣልያን ማይ ብምስኣን ነቲ ምሽግ ምልቓቕ ኢሎም እዮም በዚ ምኽንያት እውን ኣብ መቐለ ዝነበረ ምሽግ ጣልያን ብትልሚ ጣይቱ ከም ዝተሰበረ ይግለጽ እዩ እተጌ ጣይቱ በብዙሓት ዝፍለጥ ጸዋታ ቼዝን ክእለት በገና ነይርወን እዩ ሃጸይ ምኒልክ ብምኽንያት ሕማም ገዛ እንትዕሉ እተጌ ጣይቱ ስልጣን መንግስቲ ወሲደን ገደአን ዝዋጻ ጓል ኣንስተይቲ ከም ዝነበራ ታሪክ የልዕሉ እዩ እተጌ ጣይቱ ኣብ ዓድዋ ዝነበረን ዘይትካእ ግደ ሕዝቢ ዘለዎ ወለዶ እውን ኣብነት ጀግንነትን ቆራጽነት ተገይረን ይውሰዳ እየን
زين عداقام بحكمنا انسساس تمرقوا مناسي كتما سردو ناي بعلهم مسرح فتيرون بمسرح لعل 4 مليون بر كابيتال مفرايم قليتهم يخون برد اقام بوتا انفستمنت كمزلقهم دما يحبرون ممحدار كتما سردو بوغنو نسرح فتيران مناسي تخرت كمزهب افليتو لهم نتابتاب تادسا كاسا ابراهام بسام بحكمنا انسسام دكتوريت ديجري عبا يونيفرسيتي جما ኣብ 2007 ዓመተ ምህረት ካብ ዝተመረቁ ሓደ ዝኾነ ዶክተር ተሻለ አላጋው ድሕሪ ምምራቅ ስራሕ ከመይ ክንፈጥር ኣለና ብዝብል ምስ ካልኦት መምሃርቱ ብምዃን ይመኻኸር ካብዚ ንድሓር ካብ ቤተሰቦም ካብ ዝለኣኸሎም ገንዘብ ብምንካይ ኣብ በብወርሑ ኣብ ባንኪ ገንዘብ ምቁጣብ ይጅምሩ 12 የምንሆን ተስማምተን ጀመርን 12 ንኸውን ተስማዕሚዕና ጀሚርና ድሕረዚ ናብ ፈንድ ራይዚንግ በፅሕና ዝተፈላለዩ ተግባራት ብምውጋን ክሳብ ንመራቅ ኣብ ዘለዋን ከባቢ 60,000 ቅርሺ ኣብቲ ዩኒቨርሲቲ ከለና ቆጢብና ኢና ተመሪቆም ናብ ዝተወለዱላ ከተማ ሶዶ ኣብ ዝኸድሉ ዓመት ብሓገዝ ምምሕዳር እታ ከተማ ልቓሕ ገንዘብን መስርሕ ቦታን ዝተመቻቸወሎም እቶም ኣባላት ስርሖም ድማ ብምርባሕ ደርሆ ጀሚሮም እዮም ስንገባም ያው የገባነው በአንድ ቀን ጫጩት ስራ ነበር የጀመርነው እንትናቱ ብስራሓት ምርባሕ ተቃውቲ ነይሩ መንግስቲ ተኻውን ሕጉስ ኮይኑ ብጣዕሚ ድኒቁና ቶሌሉ ልቃሕን ቦታን ተመዓራሪልና 300,000 ቅርሺ ካብ ማይክሮ ፋይናንስ ኦሞ ኢና ልቃሕ ወሲድና ካብኡ ተላዒልና ኢና ኣብዚ ብርክዚ በፂሕና ኣብ ምርባሕ እንስሳን ንህብን ከምውን ካልኦት ስራሕቲ ሕርሻ ብምውፋሮም ኣትረፍቲ ከም ዝገበሮም ዝገለጹ ኣካቢ እቲ ማሕበር ዶክተር ተሻለ አላጋው ሎሚ ካብ ባዕሎም ሓሊፉ ንመናእሰይ እቲ ከባቢ ዕድል ስራሕ ምፍጣሮም ይዛረቡ አሁን አባሉ 5 ነው የማህበሩ አባላት እንግዲህ አሁን ላይ ኣብዚ ሕዚ ሰዓት ኣባላት እቲ ማሕበር 5 እዮም ኣብዚ እዋን ሓፈሻዊ ካፒታል እቲ ማሕበር ካብ 40 ክሳብ 50 ሚልዮን ኮይኑ ይርከብ ዕድል ስራሕ ረኺቦም እናሰርሑ ዝርከቡ ቁፅሪ ቀወምቲ ሰራሕተኛታት 85 በፂሕሎ ኣብታ ከተማ ዝለዓለ ቁፅሪ ስእነት ስራሕ ከም ዘሎ ዝገለጹ ከንቲባ ከተማ ሶዶ ጀገና ኢዛ ሕቶቲ ማሕበር እናተርአየ ምዃኑ ገሊጾም እነሱ በዚህ ደረጃ እንዲበቁ የከተማ አስተዳደር ነው ልዩ ድጋፍ ሰጥቶ ኣብዚ ብርኪ ንኽበጽሑ መምሕዳር እቲ ከተማ ፍሉይ ሓገዝ ብምሃብ ኣበርክቶ ገይሩ እዩ ሕዚ ዝበጽሕዎ ብርኪ ተወሳኺ ሓገዝ ስለ ዘድልዮም ኩነታት መምችቻው ከም ዘድሊ ተረዲና ከነመዓራሪ ኢና ኣብ ቀጻሊ ድማ እቲ ምምሕዳር ከተማ ንፈጠርቲ ስራሕ ትኹረት ሂቡ ከም ዝሰርሕ ኣመላኺቱ ዜና ወጻኢ ሕብረት ኣውሮፓ ንድጋፍ ዩክሬን ዝውዕል 54 ቢልዮን ዶላር ኣጽዲቖም ፕሬዚዳንት ዩክሬን ቮሎዲሚር ዘለንስኪ ርዳእታ እቲ ሕብረት ንምርጋቕ ቁጠባውን ፋይናንሳውን እቲ ሃገር ርኡይ እጃም ዘለዎ ኢሎም ጸብጻብ ሰይፉ ገብረ ጻድቕ እዩ ጌታቸው ዓለም ኸርቦ ሃገራት ኣውሮፓ ዩክሬን ምስ ሩስያ ተካይዶን ዘላ ኩናት ቀጥታዊ ተሳትፎ ሃልይዎም ኣብ ዓውደ ኩናት እኳ ተዘይተሰለፉ ንኬብ ኣጽዋራት ኩናት ብምዕጣቕን ድጋፍ ገንዘብ ብምግባርን ግን ቀንዲ ተዋሳእት እዮም ገጽ ንገጽ ምስ ሞስኮ ኣብ ክንዲ ምውጋእ ብተዘዋዋሪ ብወገን ዩክሬን ንሩስያ ንምድኻም ዝኻልዎ ኩሉ ይሰርሑ ብዛዕባ ምህላዎም ብቐረባ ነቲ ከይዲ ዝከታተሉ ተንተንቲ ወተሃደራውን ፖለቲካውን ዓውድታት ይገልጹ ከም ዝሓሰብዎ ነቲ ሃገር ምንብርካኽ እኳ ተዘይከኣሉ ጻዕሮም ግን ዛጊድ ተጠናኺሩ ከም ዝቐጸለ እቶም ተንተንቲ የረዱ መራሕቲ 27 ኣባል ሃገራት ሕብረት ኣውሮፓ ኣብ መቐመጢት ሕብረት ቤልጅየም ብራስለስ ዝተኣከቡ መሓዛ ንዝበልዋ ዩክሬን ድጋፍ ብዛዕባ ዝገብርሉ ኩነታት ንምዝታዩ ነይሩ ዘይምስምምዓት ክገጥሙ ይኽእሉ ዝተባሃለሉ እቲ ኣህጉራዊ ጉባኤ 54 ቢልዮን ዶላር ንዩክሬን ድጋፍ ንምሃብ ከም ዝተሰማምዑ ፕሬዚደንት ኮሚሽን እቲ ሕብረት ኡርሱላ ቫንደር ላየን ገሊጸን Today is indeed a very special day. ሎሚ ፍሉይ ዕለት እዩ ቤት ምክር ሕብረት ኣውሮፓ ኣብ ጎኒ ዩክሬን ብዛዕባ ምዃኑ ጽኑዕ መረጋገፂ ከም ዘለዎ ደጊሙ ዘረጋገጸሉ ዕለት እዩ ኩላና ከም ንፈልጦ ዩክሬን ትዋጋኣልና ዘላ ንዓና ብምዃና ክንሕግዛ ኢና ኣድላይ ኣብ ዘበለ እዋን ኩሉ ድማ ኣብ ጎና ክንኸውን ኢና እቲ ሕብረት ንዩክሬን ድጋፍ ንኸይገብር ማሕልኻ ካብ መንጎ ዝኾኑ መራሕቲተን ኣባል ሃገራት ቀዳማይ ሚኒስትር ሃንጋሪ ቪክቶር ኦርባን እንትኾኑ መራሕቲተን ኣባል ሃገራት እቶም ቀዳማይ ሚኒስትር ነቲ ድጋፍ ንክቕበሉ ንምግባር ድፍኢት እንትገብሩ ጸኒሖም እዮም ቀንዲ መሓዛ መራሒ ሩስያ ቭላድሚር ፑቲን እዮም ዝበሃለሎም ቀዳማይ ሚኒስትር ሃንጋሪ ሃገሮም ነቲ ድጋፍ ንምክልኻል እንትትሰርሕ ዝጸንሐት እቲ ገንዘብ ውሕስና ብዘይምርካቡ እዩ እንተበሉ እኳ ድሕሪ ብዙሕ ክትዕ ኣብ መወዳእታ ግን ኣብ ስምዕ ተበፂሖሎም ንሃንጋሪ ሓዊሱ 27 ኣባል ሃገራት ሕብረት 54 ቢልዮን ዶላር ንዩክሬን ድጋፍ ንኽግበር ፈቒደን እየን ፕሬዚደንት ቤት ምክሪ መራሕቲ እቲ ሕብረት ቻር ሚሸል ንዩክሬን ዝወሃብ ድጋፍ ኣውሮጳዊ ሕብረት ከም ኣህጉራዊ ትካል ሓላፍነቱ ይዋጻእ ብዛዕባ ምህላው መርኣያ ይብሎም
بريزيدنت يوكرين فولوديمير زيلينسكي بوغنوم وسانة حبرت نمرقا قطباون فاينانساون هاجروم لعل إجام كم زهلو قليصهم أوروبا قلنا كوينيو أزي أزياد لاي نجاري بخلن أبال حجرات تقبلنات مركبو فولي قورو ناي 54 بليون دولار دقاف قال زتأتو لا يوكرين أبصلين بحري قبل علم مركب روسيا عوت متقعت درون بزعبا مفصامة استفلاليو مع خناس زينا يقلت اللوم بريزيدنت زيلينسكي نعزازي سراويت تهاجر كاب حلفنتهم كالعلوم مخانم زرب زلو خوينم توم عزازي بوتهدرات يوكرينن بفتوتي هاجراتن تفتاو مخانم توم راح يوكرين حسبوه بقلطف نخيو سنو محل خاكم زخانم يقلص سراويت مكل خال يوكرين بزدل متنا طورات كوينات نقربلو بزي مخانو بسراويت روسيا تتحزو غزاتاتون مملاس تصقيمو يبحالالهم كاب أبل هاجرات تحبرت يوكرين دقاف أم مقبار زلعال بوتاز حازت هاجر جرمن تتخون كاب مونغو 35 بليون يورو تي 17 بليون يورو كاب ناتا كازنا زوصيوم دنمارك 3.5 بليون نيزرلاند 2.5 سويدن دما 2 بليون يورو انتتهب تنصرفا أبل هاجرات تحبرت بحفشان يوكرين ذهبا 10 بليون يورو يوم أمريكا بوغنا كساب زحالفو رح تقمتي يوكرين ناي 43 بليون يورو وتهدرو دقاف مقبارام دوتشي بلد سبسيبو معد زينها قدم مززامو عند نتبتات زينام بايتو كالتزبي أواج هتوت أوان توسخت 4 أوارح نخنا وحوسينو عبا كل تقرأي عودة توريزم ناب تقدم يلو زنابرو ملكع خملاس زتوادة تعرو كله زيغان سبتكيت أكالات كم تحتت بيرو توريزم اتخلل قليتو كابوتاي حبرات أوروبا ندقا في يوكرين زوعل 54 بليون دولار أصدقون إلا تغم أدو زينات مستخدمات الكمونيرو ما أدينا نازريت بيكو حبيبكم تأنحا دحر حيدات دقائق دمان وصارحتنا في السؤال كاسات أبطابات سبورت 4 كمين وتكتاتلو عجينا سنة يزي